أزي راديو سنيت إيرتراويانيو راديو سنيت إيرتراويان بحالية دليت فتحي إيرتراويان كاب دياسبوراز فنو ناي راديو مدبيو راديو سنيت أب إيرترا فتحن منقاس حزبتات إيرترا بمعرة تخبابيرنا ننبر الله هاجر كتكون عماتينا ساعات قدف كاب سلطان تقاليو رتعن فتحن كسفن حزبي إيرترا ونان كل تسقاتات هاجرنا خنكون متان لمون كم قدم بسنيتن حادنتن بوشتن بدقون كينا قداينا بحبار كنكودو النخل متببعن وننز السنق حق أني حبريتاتات ناب حزبي زقرب بحتصير معبل ناب إيرتران كبابي ينزفنو ناي راديو فنوئي راديو سنيت كل جزء قدام باقوطات إيرترا خابس عشم مونتن وقوس خابس عشاتن بوام قطات تقرنيان عربن بيشات شحن عمش 240 كيلو هرتز أب 31 متر باند ناب إيرتران كبابي أنزفنو ناي راديو فنوئي سلام سماعة راديو سنيت نايلومي إسلام كلتن تحساس مدبنا بزينا هنجمورينا دحر زينا من ينقح زبل صحف كنا أقول كمينا أكثاتينا ون مرجع الزوالدو زبل صحفن نمدباتنا زعجبو حصارت موسيقات إذن رمك أي مالنا سناي مكتال سلام كبرات تخطاتلتي راديو سنيت لومي قدام عسران كلتن تحساس كلتشان عصر شمونتن عبيتي فصاميتات نيسوم نزي حزنا لكم قريبنا لنا وتكتاتوا لنا بخبر نعدم فلما أرستاتو ديكتاتوري سياس عودتنا بهاجر سومال فتيمو زينا بزرزر ديكتاتوري سياس عودتنا بحاجر الصومال فتيموم زحلف حموس على تعسس ثلاثة حساس كل تشحن عسر شمونتن ديكتاتوري سياس زمرحو مينستر وطاي قداي عثمان صالح بوليتيكا وأمخاري يمانا قبراب نايبت صحفة حلافي أمين حسن زركوبو عودتنا بصومال كم زقبرو تفليتو أبت عودت سلسة معلتهم زنبرو تفليتو مخنيات دما زمدنا خلتين هاجرات زملكات مهانون كمون مقتلتا نايت تجميرو زنبر سلام أبكرنا أفريقيا زرستو ركب مونغو مراحتي سلسة هاجرات إثيوبيان إيرتران صومالون مهانو تفليتو ديكتاتوري سياسة معرفون فرت عدي وغادشو مسبتحي مراح صومال محمد عبد الله فرماجون قالوا تعبيت سبب سلطان صومالن تقبلوا معهم إسياس نفسه مال زمتولو زلو وان سخون أمنت كاب حزبو كاب عبالات سرعاتون تقاومتو زي بلو تراح زي كونه فقاد كي حاتته بيدوانينو زخون اسم معاد زفر مولو زلو وان كوينو بشنخ سمالون كومو مراح سمال محمد عبد الله فرماجون كاب بزحات عبالات بارلمان سغطن كسنا بزغر بلو زلو وان إيوم تزقربه كستاد دما فرماجون ربحو زي بروهن ربحا هاجرك زحسي مستراو سممعات يكايد سلوزلو سقاب قدايو ببارلما زوسن كاب سلطانو كورد كفل مرمرا كقربن كاب هاجر نخي وصك قدن زبليوم سياس دحر صومال عدتنا بكينيا خمس غطسلة تفريتو كم زفلت بصغط تتعنون ناي معراباويان منقستا أمريكان ناي موشمت عرب هاجراتن زكايد زلو ركب سلام كرنا أفريقيا زفلت بإثيوبيان إيرتران زجمرة صومالن جبوتن زتغاللة دحيرون كينيا تحوصو خمزلا تفليتو الله كبرات سمعتنا نلومي ستدالو عبيتي فتصاميتات نايزي صومنزي أبزي فتصم مزسترف مدباتنا يحرقكم سناي مكتتال نقح أبسانا نبرا العلم
ነዳዲ ወርቂ አልማዝ ይኹን ቃል استفላለየ ባህሪያው ሀብት ዙን ሃገራት ውሕዳት አይኮናን ይኹን እምበር ንዝተፈላለየ ምኽንያታት ንዕኡ ተጠቂመን ናይ ብሓቂ ሃብታማት ዝኾና እተን ዝወሓደን በአንጻሩ ብዙሓት ካብኣተን ምስተን ዝረኸ ሃገራት ክስራዕ ኢና ንርኢ ኣብ ምዕባል ዝርከባ እናኾና ብምውናን ብዙሕ ተፈጥሮኣዊ ጸጋ እንተተለለየን ምኽዓ ኣብ ክንዲ ከምርቓ ከም ምርገም ውሳዱ ይሓይሽ ምኽንያቱ ገዛኣትን ጸልኣትን ይዝስሕበለን እተን ገዛኣትን ጸልኣትን ንብለን ዘለና ስልጣነታት ወይ ሃገራት ክኾና ይኽእለን ኣብቲ ጎባለል ዝኾናሉ ዝተወሰነ መድረኽ ከዓ ሓይለን ንምዕቃብን ዝያዳ ተርኒዕን ንምውፃእን ክፅዕራ ናይ ግድን እዩ ነዚአን ነተን ዝሓርየን ሃብታማትን ድኹማትን ዘጥቅዐን ይኹን እምበር ልክዕ ከም ሓደ ስርዓት ሓደ ስልጣን እውን ጉዚኡ በሊዑ ክእለ ዝእዝዝ ባህርያዊ ሕጊ ኣሎ እቲ ዝነበረ ደኺሙ ብኻልእ ሓያል ይትካእ እቲ ሓድሽ በዓል ዘመን ነቲ ጎበጣን ምዝመዛን ብናቱ መንገዲ ይቁፅሎ ማለት እዩ حصر قلبات نمزمزا معدنات المحقاقو يغن وسان الزخونة استراتيجيكاو بوتا نمبحات يقواي نسقزيان سلطان حبرة سباتن زكاير نقر قنالو نسو دما اتزتقو مالو ميلاتات ترحيب انت زي كوينو دليوتو خام مركاب زعقشو كلكو قنالو سلا زخونة نمزمزتي ببهرياو تصقى هابتن كوينا بقواماو سرعات اتمحضر هاجر عيتبرهم يا دخومات بقبض سرح منكسي زيب للهاجرات كي مفتوتهم انكريوان عافم ما يمعقو لك عكم حمامات نايم بكل خال عقمو نستدى خمسب زود قعوة تبلزت حماماتهم نزيقاتات هاجر هابت هاجرهم انكزمت عقب بمبال بأداوم كي حزوهم مأنت دخماتاتهم إنا مزمزو ينقوتهم الشعو دك هاجر نحال حدوم يبالعو إرتم مزمزتخا بزي تصابو يزرفو حنساب نايدم الماز صنيحم نايدم ورقي يمارجو حزب هاجر بطوم يدما نساتهم قفاتاتهم يملؤو نزيو نايت فطر هافتي علك مالت هابتا مخا مالت كخون زيكل زي كازي اتطرا نجار ترهاسيسو بوزح مسرحات حليفو اب علاقه حساب زبصح سدل غزيان ويا عقمن بقللو زغمت ايكونن يخون امبر نزي عمام زعوت على حجرات اللوا زياتن اتن وشطو عقمن هانيصن تصرحين نتمرتين سلطانن حفشاو معبالن زيغاتات قدامنت هيبن سلا السرحه تربحت يخونا هابتامات زخونا ግን ዘይነጽፍ ባህሪያው ሃብቲ ስለዝወነና አይኮነን እንታይ ዳ ጸጋታት ብጉቡእ ስለዘለለዩን ስለዝጥቀማሉን እምበር ኣብ ክንዲ ዘበኸኖ ብጉቡእ የመቃርሖ ኣብ ዜጋታትን ዝገብረኦ ልዕሉ ፍርኻ እንሓድረ ክሕሰን ይነብር እቲ ልዕሉ ኩሉ ጸብለል ዘብለን እምበኣር ሓንቲ ሃገር ትውኑነ ዝዓበየ ጸጋ ኣብ ፖለቲካዊ ቋንቋ ዜጋ ተባሂሉ ዝጽዋዕ ወዲ ሰብ ምዃኑ ኣሚነን ስለሰርሐዩ هاجر نروي حنتي كاباتانيا كم زين زبالة هاجرات بالعلن حقي جزاء كل المسرات زلوا بقبل سرح حزب زم أكل سرعتات اللون عمد مسأت كلك عز خيل لزيجاتات كانت هاجرات زقن كل مدياو معبالي يمسجبا الزجن بهاورز بصحو درجة يكونن نتصر رأي كمون صعقن زتوا هذا سعري زحتتيو زي كمتن كم إرتراز بلا نزيقاتات كم أقلقلتي نايول كسبات ويسرعات عقمتاتهم كاو حالفو هلاو يوم بقاندو كباخن فردوم هاجرات ندك سبات زقلق سرعات كهانسا بمخالين عوتات تبهيلن زتكاسا إذا عصب نقحات زيقاتاتن نقحات زيقاتات دما فروج إيتاوي محدرين نقحات كن انتايو بغمي هنتن يمعبلن سلام انتايخة ألا يزغون نقحات بتدقاقامي زلع الأمري كوم السلو زخونة رح من البات كابس قبان العلي قمس توهابو زمسلم اللو إذا كن قبو ترقمو كابزي مرداء زبصح مدم دمتايو
ምክንያቱ ንቕሓት ሓደ ብዘይ ከራኽር መንገዲ ኣብ መንጎ ደቂ ሰባት ናይ ድሕነትን ጥፍኣትን ፍልልይ ክፈጥር ዝኽእል ጉልሕ ባእታ እዩ ውልቃዊ ንቕሓት ሕብረተሰባት ንምህናፅ ዝኽእል ዓቕሚ ኣለዎ ሓበራዊ ንቕሓት ከዓ ድልዱል መሰረት ዘለዎ ሓበራዊ ህላዌ ዘውሕስ ትርኑዕ ኣእምራዊ ቅልጽም እዩ ማህተማ ጋንዲ ህንዳውያን ኣንጻር ግዛኣት ዓባይ ብሪጣንያ ኣብ ዘካየድዎ ምንቅስቓስን ናጽነት መሪሑ ናብ ዓወት ዘብጽሖ ኣብነታዊ መርሒ እዩ ንሱ ንረስሕ ኣጋሩ ኣብ ሓንጎለይ ክኸይድ ዝፍቕደሉ ዋላ ሓደ የልዎን ዝበለ ብልዑል ደረጃ ንቕሓቱ ዝተፈልጠ ሰብ ዝነበረ ንቕሓት ብመሰረቱ ንነገራት ከተጋናዝብ ናይ ምኽኣል ዓቕሚ እዩ ብዛዕባ ገዛእ ርእስኻ ሓሳባትካ ከባቢኻን ኣከባቢኻን ዘለዉ ካልኦትን ብዓብዩ ድማ ብዛዕባ ህይወትን ዝተፈላለዩ ኣገደስቲ ጉዳያትን ብተዛማዲ ዕሙቕ ዝበለ ርድኢት ምውናን እዩ ወለዲ ትምህርትን ስርዓተ ትምህርትን ናይ ቀረባ ርሑቕን ከባቢ ማዕከናት ዜናን ኢንተርነትን ስነ ጥበብ ኣብነታውያን ሰባት ወዘተ በብደረጅኡ ንቕሓት ሰባት ኣብ ምጽላው ልዑል ተራ ዝጻወቱ ረቑሓት እዮም ምንባብ ምዕዛብ ምስትንታን ምሕታትን ምምርማርን እውን ከምኡ ምስ ጉዳይ ትምህርቲ ብምትእስሳር ክትቀስ ዘለዎ ሓደ ነገር ግን ኣሎ ንሱ ድማ ዓይነት ስርዓተ ትምህርቲ ልክዕ ከም ኣቀራርባ ወሳኒ ምዃኑ እዩ ብዘይካዚ ንቑሕን ዝተዋሃደን ጻዕሪ ብምግባር እውን ንቕሓት ዜጋታት ብምህናፅን ምምዕባልን ዘይከኣል ኣይኮነን እዚ ነቲ ዕላማ ንምዕዋት ዝተወሰኑ መድረኻትን መደባትን ብምውዳድ ምስራሕ ክኸውን ይኽእል እምበኣር ኩሉ ዝተምሃረ ንቑሒ ማለት ኣይኮነን ንቕሓት መስርሕ እዩ ኣስተብህሎን ናይ ምስትንታን ዓቕምን ደቂ ሰባት ስለ ዝፈላለየ ብኡመጠን ሓድሽ ሓበሬታ ይኹን ፍልጠት ዝምስርሓሉ ኣገባብን ፍጥነትን ሓደ ክኸውን ኣይክእልን እቲ ዝርከብ ውፅኢትን ዝውሃብ ግብረ መልስን እውን ብኡ መንፅር ክፈላለየ ናይ ግድን እዩ ንኣብነት ልቦምን ኣእምሮምን ክፉት ዝኾነ ሰባት ተወሰኺ ብልጫ ኣለዎም ምክንያቱ ሓድሽ ሓበሬታ ፍልጠትን ተመክሮን ክቕበሉ ቁርብነት ስለ ዘለዎም ነዚኦም ብህይወት ክሳብ ዘለዉ ቀጻሊ ክልወጡን ክዓብዩን ዝረኣዩ ሓደ ንቑሕ ክንብሎ ንኽእል ውልቀ ሰብ ብዛዕባ መሰልን ግቡእን ወዲ ሰብ ይኹን ቁኑዕን ጌጋን እኹል ኣፍጦ ኣለዎ ኣብ መንጎ ህዝቢ ሃገር መንግስቲ ስርዓትን ውድብን ዘሎ ፍልልይ ጽቡቕ ገይሩ ይግንዘቦ ሕጋውነትን ዘይሕጋውነትን ነገራት ይስቆሩ ኣብ ሞራላውን ዘይሞራላውን ሞራላዊ ልዕልናን ሞራላዊ ጥፍሽናን ቅቡልን ንጹግን እውን ልዑል ግንዛቤ ኣለዎ ኣብ ገዛእ ርእሱን ለውጢ ኣብ ናይ ምምጻእ ዓቕምን ሙሉእነት ኣለዎ ህላዊን ኣበርክቱን ወይ በኣንጻሩ ጉድለት ህላዊን ኣበርክቱን ፍልልይ ከም ዘምጽእ ኣጸቢቕ ይፈልጥ ብሓፈሽኡ ንነገራት ብነቐፌታዊ ዓይኒ ናይ ምርኣይ ዓቕሚ ኣለዎ ኩሉ ዝተባሃለ ወሲሙ ኣይከይኒ ንምባል እዩ ዘልዮ ወሲዱ ዘየልዮ በቲ ሓደ እዝኑ ሰሚዑ በቲ ካልእ የውፅኦ ካብ ኩሉ ዓይነታት ቅድመ ፍርዲ ነጻ እዩ እዚ ማለት ነገራት ከይመርመረ ናብ መደምደምታ ክበጽሕ ኣይጓየኒ ማለት እዩ ንኣብነት ጓል ኣንስተይቲ እንተኾነት ንሕና ደቂ ኣንስትዮ ድምፅና ብምስማዕ ነምጾ ለውጢ የለን ወሪድና መን ፍለጣ ኢሉና እንተዋይ ስራሕ ዝሰኣነዩ ንዓና ክሰምዓና ብምባል ናብ ወገና ናብ ደቂ ኣንስትዮ ዝቐንዐ ቅድመ ፍርዲ ካብ ምሃብ ትቁጠብ እዚ ገዛእ ርእስኻ ካብ ምንቃፍ ዝተፈርየ እዩ ምክንያቱ ነብስኻ ምንቃፍ ምስ ነብሰ ንቕሓት ዝተተሓሓዘ እዩ እዚ ኣቐዲምና ብኣብነት ዝረኣናያ ግን ኣብ ዘይተመርመረ ካብን ናብን ወለዶታት እናተሰጋገረ ዝመፀ ጉጉይ ኣባህላ ወይ ኣተሓሳስባ ምርኩስ ብምግባር ዝውሃብ ቅድመ ፍርዲ እዩ ሓደ ንቑሕ ሰብ ብተመሳሳሊ ኣብ ልዕሊ ካብኡ ብሕብሪ ቆርበት ብጾታ ብእምነት ሃይማኖት ብኣውራጃ ወይ ሃገር ብብሔር ብመንነት ዝተፈልዩ ይኹን ዝተፈለየ ድሕረ ባይታ ዘለዎም ሰባት ናይ ንሕናን ንሳቶምን መሰረት ዘይብሉ ቅድመ ፍርድታት ንምሃብ ኣይህንደድን ብመትከል ስለ ዝምእዘን ቁኑዕ እዩ ብንፋስ ንየውነጀው ኣይብልን ንኹሉ ነገራት ብመንፅር መትከሉ ስለ ዝርዮ ንሓደ ውሳኔ ክቃወሞ ይኹን ክድግፎ ዝድርኾ መትከሉ እምበር ካልእ ግዳማዊ ረቑሒ ኣይኮነን ጌጋ እንተርእዩ መን ፈጺሞ ብዘይገድስ ጌጋ ይብል ንቁኑዕ ከዓ ብመን ተባሂሉ ብዘይገድስ ቁኑዕ ክብሎ ትብዓት ኣለዎ ኣብ ኣገደስቲ ዛዕባታት መርገጽ ይወስድ ሓሳባቱ ክቐውምን ክገልጽን ድሕር ኣይብልን ምክንያቱ ንዕኡ እቲ ጉዳይ ናይ መትከል ሕቶ እዩ ሓያልን ድኹምን ጎንታቱ ፈሊዩ ይፈልጥ ከም ሰብ መጠን ድሩትነት ከም ዘለዎ ብምግንዛብ ኣብ ውድድር ዘይኮነ ኣብ ምምላእ ይኣምን በዚ ተኣሳሲሩ ብዙሓት ዝሰምዕሉ ሓደ ሓቂ ኣሎ
ንሱ ድማ እቲ ዝለዓለ ወዲ ሰብ ክበጽሕ ዝኽእል ጥርዚ ዕብየት ከምቲ ዝበለጸ ክኾነ ዝኽእል ምዃኑ ይብል ኣብቲ ደረጃ ዝበጽሐ ሰብ ግን ንገዛእ ርእሱ ኣብ ናይ ካልእ ቦታ ብምቕማጥ ኩነታቶም ክርዳእ ኣይጽገምን ኩሎም ደቂ ሰባትን ካብ ህይወት ዝረኽቦ ተመክሮን ዝተኣሳሰረ ብምዃኑ ይርዳእ ንሓበራዊ ረብሓ ኣበርክቶ ክገብር ከም ዘለዎ ድማ ይኣምን ይኹን እምበር ኩሉ ኣብ ሓደ ግዜ ኣብ ሓደ ውስን ደረጃ ኣይበጽሕን ስለዝኾነ እቲ ገና ናብቲ ጥርዚ ክበጽሕ ዝጽዕር ዘሎ ተወሪዱ ኣሎ ክበሃል ይከኣል በአንጻሩ እቲ ደቂ ሰባት ብምቁንጻብን ብምጭፍላቅን ዕብየት ከም ዝርከብ ኣሚኑ በቲ መንገዲ ዝተጓዓዘ ተስፋ የብሉ ምኽንያቱ ተስፋ ህይወት ኣብ ዘለዎ ጥርሓ ትርከብ እምበር ሓደ ካብቶም ተስፋ ዘይብሎም ኢሳያስ ኣፈወርቂ ነዚ ውልቀ ሰብ ኣብ ዝኽልዕሎ ዝመረጽኩሉ ምኽንያት ኣሎ ንሱ ድማ ልዕልና ከም ዝረኣናዮ ንቕሓት ኣብ ምህናፅን ኣብ ምምዕባልን ልዑል ተራ ይጻወቱ ኢለ ካብ ዝጠቐስኩም ረቑሓቲ ኣብ ምድብ ኣብነታውያን ሰባት ኣትዩ ስለ ዝረኸብኮ እዩ ኣብነታዊ ተባሂሉ ዝጥቀሰሉ ምኽንያት ግን ገባር ሰናይ ስለ ዝኾነ ይኮነን ብእከይ ተግባራቱን ኢሰብኣውነቱን ንሓደ ወለዶ ስለ ጸለወ እምበር ደጊም እዚ መርሓ ሃገር ባህሊ ውልቀ ሰብ ህዝብን ኣጽኒቱ መሬታዊ ሰማያውን ማያውን ሕዛት ሃገርና ናብ ዕዳጋ ኸወርዶ ክሰርሕ ከም ዝጸንሐ ንኹሉ ብሩህ ኮይኑሎ ንፍርቂ ዘመን ዝተጠጀአ ሽርሒ ናብ ወግዓዊ መድረኽ ትግባረ ካብ ዝቕንዕ እኳ ድሮ 6 ኣዋርሕ ኣቑፂሩ እንሆ بزخونه ازي علول قبل علي إيرتراويان زكايدو شرحن زورو دقفعن نعداقا مستيري كابو زي في الله حدا خالق ركي أبو مخانو قبو قمز زي توهابو ودايقن عالو ازي خمكالق مداي نايت الشرحي كو سريكال ولك مالك إسياس مس قبل علي حزبي إيرتراز زوريون عقاتن زفت صوما قباناتن دما يتأساسر نسو بزي تحتاتنات كعندر عدل بمركابو نقالي أبسون كف زوصون حزيكاتات نايووت عندرا فالولنتن أشك على لنتن حما قرايا كوين الله اتزاقرم اتوم بتكبراتهم أثر السعبون زسعب زلون أزنن لبن بزحت وقاتاتيرهم زوصون حولك أسبات ممهرهم من بزعبا مخانو نقحم كحسو عقم يكون حلنا زيبلهم مخانم بازو قين باتي حدا قرم قيرم زتمهارو نقرالو نسرما هزبي ارترا لبو زي تدفني زبالكايا قوشيمو زخيت كبرت زي قبو كم بهز بالكا كتشكع اللولن كتدافئن تغير هزبيو زبل التحساسبا زبقوسو وصو بدعة يخوين نتزا حزن لكع كم ممهرم نبعلاتهم أبها لوسا زنوبرو دونقورات مخارم ترح يكونم انتهيرا كاب آبنتاويان سبات أنك عريرهم نزرئوهم كالوت قنعات هاقرويان بمدنقار سرحنا إلهم زتتحازو مخارم اتخال أي بسنكي قباتي زي ساتفن زي حقفن أقاواتو زي قاتات أبوليتيكاو سرعات كومون أبوليتيكاو مسرحات امنت زيبلوم كخونو زقورو أستواتي اتزعب يخسارة دما نسيو مخنياتو قابيصة تسفاوي التحساسبا كسعرر بمدراخ زيغاتات كولاتاتهم نملوات تراكا مصوات كعنقفهم تقولو سلازلو بزيكو حقي ممرحي قلصنات يكون تحتاتتنت زسيان بهارياتو زحضرو أرتاو صلوا أنا إيسكا خرة أيكالن بتوسخي ما بقلاو حساب كالوت بوتكلكا بموساد كي 5 عكايا كمناتكا غيركا مقلحون حاد إسياس كو قصلو زلو قداي بو طرح سيكون لكن أرأيا نايتي حساب وررا بمخان نغالوت كخطلو كم أبنت سلستوسري كو قصي قبو ببقلاو حساب كاوشت خايز منجو حاد حساب كالوت سمعيكا انت رقمكا نزقبو أمسابات سلت حساب انت زي موقسكا كاب سراق زفلي يبلكا نات السراقي كبهال زنبرو كبلح كودس نريق الزلنا انكو مغنيات كا اتي سرق حساب قبل انهونه كمص سلت صالحي ازي زخونه اسياس مرحته بهايلو ن10 عامتات اب هاغراو مدرخ كزوترو سلستراي ጭካኔ ለሰባት በመናአስ ዝበለጽ ካኾንካ ኸትረአ መፍታን ንኻልኦት ምዝንጣል ስስዕ ስልጣንን ህብነትን ንውርምና ትንኩልና ንዓይ ጥራሕ ይጥዓመነ ብምባል ገለ ካብቶም እስያስ ዘለለየሎም ባህርያት እዮም ብዝተፈላለየ መጠን ከዓ ከም ተለጋብ ሕማም ናብ ካልኦትን ክላዕቡ ጸኒሖም ኣለዉ ሕማም ህዝብናን ሃገርናን እምበኣር እስያስ ንሱ ዝውክሎ ኩሉን እዩ ኣብ 1973 ብስም መንክዕ زحقاقم إيرتراويان حواتن أحاتن ناي نقحات أبنت يوم نيرم نصاتهم لعلنا حقن ممرحن كنقصو سلس عريم كتف أتفريدهم
28 ዓመት ድሕረቲ ፍጻሜ ኣብ መስከረም 2001 ዝተሓየሩ ጋዜጠኛታት ብሕትውን ብዘይካ ናይ ንቕሓት ኣብነት ኮይኖም ዘይጋውን መያውን ግቦኦም ብምፍጻም ካልእ ኣበሳ የብሎምን ይኹን እምበር እቲ ሓደ ኻባና መሲሉ ኣብ መንጎና ኮይኑ ንምጽናትና ዝዓጠቐ ኢሳያስ ላሃመትና እናገፈ ጥራሕና ኸትርፈና እኳ እናጻዕረ ንዓና ግን እዞም ዝተጠቕሱን ካልኦት ኩሎም ናይ ንቕሓት ኣርኣያ ዝኾኑ ኤርትራውያን ብኣተሓሳስባ ክንበጽሑ እንኽእል ደረጃ ዕብየት ዝሕብሩ ብግዜ ብመዓልቲ ይኹን ለይቲ ፈጺሞም ዘይሃሱ ከዋኽብትና እዮም መቸም ነዛ መስርዕ ከዋኽብትና ዝኾነት ንቑሓት ሃገራውያን ዝሓቆፈት ጉጅለ መስርዕ ቤተወደድ ኣብርሃ እንተበልኳ ብሓበን እዩ እሞ መስርዕ ጅግና ቤተወደድ እናነውሐት ትኸይድ ከም ዘላ ጥርጥር የልቦን ንቑሓት ሃገራውያን ብቁፅሪ እናተዓጻጸፉ ይኸዱ ኣለዉ ጽላእትና ብፍላይ ድማ እቲ ዕሉል ውልቀ መላኺ ክዝክሮ ዘለዎ ብሰንኪ ሓደ ብዘይፍትሕን ፍርድን ዝስወርን ድሃዩ ዝጠፍእን ኤርትራዊ ኣማኣይት ኣሽሓተ ቃለሲ ይፈርዩ ምህላዎም እዩ በዚ ይኹን በቲ ኣሰር ቃልሶም ኩሉ ግዜ ክንስዕበ ኢና ዝጀመሮ ቃልሲ ድማ ኣብ ዓወት ክንበጽሖ ኢና ኤርትራ ኣብ ልዕሊ ንቕሓቶምን ታሪኽ ጅግንነቶምን ተሃኒጻ ንዘለኣለም ክትነብር እያ ምኽንያቱ የሲያሳዊ ሽርሒ ኣብ ጉለት ንቕሓትና ተወጢሑ ናብ ትግባረ ከም ዝበቕዐ ንቕሓትና ብምዕባል ውድቀቱ ከነቃላጥፎ ኢና ንቕሓት ክልተ ዝበልሑ ሴፍ እዩ ከይሓርደካ ግን ኣይትፍራሕ ንስኻ እንተዘይፈለጥካ ንሱ ንመን ከም ዝሓርድ ኣይጠፍኦን እዩ ጸሓፊት ኤደን እያሱ ምርጫ ዝወለዶ ኣሜሪካ ነቶም ድሕሪ 200 ዓመታት ክፍጠሩ ዝኽእሉ ከምኒ ዶናልድ ትራምፕ ዝኣመሰሉ መላኽያት ተሓሳስባ ዝዓብለሎም እኳ ከይተረፈ ምእንቲ ከይተፋነኑ ዝቕይድ ማሕለኻ ድሮ ዘዳለዉ ኣቦታት ዝነበርዋ እያ ዝኽሮም ንኣማይት ዓመታት ይቕጽላሎም ኣብታ መዓልቲ ምስጋና ብዝብል ኣርእስቲ ኣኽሊል ዝጸሓፋ ጽሕፍቲ እተወስደት ሓሳብ እያ ወለዶታት ኣብ ዘበኖም ክኾኖም ዝደልይዎ ወይ እውን ይሕሸና ኢሎም ዝመረጽዎ ምርጫ ኣለዎም እቲ ምርጫ ኣብ ዘበኖም ንኹንነቶም ዘንጸባርቕ ሕርየት ብምዃኑ ነቲ ዝመጽእ ወለዶ ዝጥዕም ወይ ዝኽርኩሕ ክኸውን ይኽእል እዩ ኣቦታት ኣሜሪካ ቅድሚ ዓመታት ዝተኸልዎ ቅዋም ብቐዳምነት ንኹንነቶም ሓሲቦም ዝተኸልዎ ኮይኑ ንዝመጽእ ወለዶታት ኣሜሪካ እውን ይሓይሽ ኢሎም ሓሲቦም ዘጽደቕዎ እዩ ቁሩብ ምምሕያሽ እናተገብረሉ ድማ ኣማይት ዓመታት ኣቝጢሩሎም እቲ ድሒሩ ዝመጽእ ወለዶታት እቶም ቅድሚ 200 ዓመት ንኣሜሪካ ከም መሓድር ዝበልዎ ቅዋም ከም ዘለዎ ክቕበሎ ከም መሓይሽ ወይ እውን ክጉሕፎ ምርጫ ናይቲ ዘሎ ወለዶ እምበር ናይቶም ቀደም ዝነበሩ ኣይኮነን ንሶም እጃሞም ገይሮም ድሕሪኦም ዝመጸ ድማ ናቱ ግደ ክወስድ ናይ ገዛእ ርእሱ ምርጫ እዩ እቲ ዝገርም ግና እቲ ኣብ ኣሜሪካ ይኹን ኣብ ኤውሮጳ ብተኸታታሊ ዝሰዓበ ወለዶታት ነቲ ኣቦታቱ ዝገበርዎ ስራሕ ነቲ ጽቡቕ ጥራይ ዘይኮነ ነቲ ሕማቕ ተግባራት ተባሂሉ ዝሕሰብ ከይተረፈ ከየቋናጸበ እንተኸኣለ ከኽብሮ ካብኡ እንተተረፈ ድማ ዓመት መጸ እናዘከረ መምሃሪ ክጥቀመሉ ንዕዘብ ንኣብነት ቀዳማይን ካልኣይን ውግእ ዓለም እቲ ዝሰዓበ ወለዶ ኣቦታቱ ሕማቕ ናይ ታሪኽ ሓድጊ ገዲፎምሉ ምዃኑ ብግቡእ ፈሊጡ ነቶም ኣብቲ ኹናት ዝመቱ ከኽብሮምን ክዝክሮምን ነቲ ዝተገብረ ነገር ግና ከም ጌጋ ቖፂሩ ከይድገም ይዝትየሉ ይመሃረሉ እልቢ ዘይብሎም ታሪኻት ብመልክዕ መጽሓፍ እናጸሓፈ ወለዶታት ከም ዝምህረሉ ይግበር ናብናትና እንተመጺና ኣብ ስትራቴጂካዊ ቦታ ንርከብ ህዝብታት ብውሽጥን ብወፃእን ብዝሕቆን ፖለቲካ በብዘበኑ ዝቃየር ዕድላት ወለዶታት ዝውሰን ውሳኔ ክውሰድ ተራእዩ ኣብ ዘበኑ ዝነበሩ ህዝብታት ድማ ምስቲ ዝነበርዎ መድረኽ ዝኸይድን ንገዛእ ርእሶምን ንመጻኢ ወለዶኦምን ይሓይሽ ዝበልዎ ምርጫ ክሳብ ህይወቶም ዘሕልፉሉ ወሲኖም እዮም ኣብ ቀረባ ዝነበረ ናይ ኣባሓጎታትና ወለዶ እንተወሲድና እኳ ኣብ ዘበን ዓደይ ሓንቲ ኢትዮጵያ ዝብሉ አንድነታውያን ዓድና ዓዲ እስላምያ ዝብሉ ገለውን ትግራይ ትግርኝ ዝብሉ ካብኡ ሓሊፉ ድማ
ኣስላማይን ክርስቲያናይን ዘለዋ ሓንቲ ሃገር ዝብሉ ኣቦታት ነይሮም ኩሎም ንኽውንነቶም ኣብ ግምት እትዮም ንዘበኖምን ወለደታትን ዝሓይሽ ምርጫ ኢሎም ዝወሰድዎ ዝነበረ ምርጫ እዩ እቲ ንሳቶም ዝወሰድዎ ዝነበሩ ምርጫ ጉጉዩ ወይ ቁኑዕ ነሩ ኢልካ ንምውሳን ናፍቲ ናቶም ክውንነት ኣቲኻ ምምዛን ይሓትት ብድሕሪ እዚ ዝመፀ ወለዶ ብረት ተሓንጊጡ በረኻ ወፊሩ ሓንቲ ልኡላዊት መሬት ዘለዋ ዘምፀአ ወለዶ እዩ እዚ ወለዶ እዚ ነቲ ሕሸኒሉ ዝመረጾ ምርጫ ብሰላማዊ ሰልፍን ብሽበራን ክረኽቦ ብዘይምኽኣሉ ወተሻሓት ወለድኡ ክውፊ ተገዲድ እዩ ንምርጩ ክውን ንምግባር ክሳብ ህይወቱ ክውፊ ድልው ነይሩ ምርጫ ወለድኡ ንምትግባር ሞቱውን ኣይዓገቶን ኣብቲ ከቢድ ጉዕዞ መዘና ዘይብሎም ናይ ጅግንነት ሰይጣናዊ ስራሓት ምጥፍፋእን መስተንክር ዝኾነ ተግባራት ተፈጺሞም እዮም እዚ ወለዶ እዚ ካብዚ ኣብዚ እዋን ዘሎ ኩነት ተበጊሱ ነቲ ንሳቶም ዝወስድዎ ምርጫ እናኾነነ ኸቋናጽቦም ድዩ ዝግባእ ወይስ ንሶም ንወለዶኦምን ዝመጽእ ይሓይሽ እዩ ዝበልዎ ናይ ገዛእ ርእሶም ምርጫ ወሲዶም ነቲ ምርጫ ድማ ዘይክፈል ከፊሎምሉ እዚ ምርጭኦም እዩ ኣብ ሎሚ ኮንካ ንሕሪኦም ምግምጋም ይከኣል እኳ እንተኾነ እቲ ምርጫ ግና በቲ ዝነበረ ክውንነቶም ዝወሰድዎ ናይ ገዛእ ርእሶም ምርጫ እዩ ኣብዚ እዋን ዘሎ ወለዶ እቲ ምርጫ ኣቦታቱ ምርጫኦም ከኽብርን ዘሕብን ቅያታት እንተነይሩ በቲ ዝተፈጸመ ስጉምቲ ጌጋ እንተነይሩ ድማ ነቲ ዝተፈጸመ በደላት እናዘከረ ክመሃረሉ ንወለዶታት ብመልክዕ መጽሓፍ ከሰጋግሮን ጥራዩ ዘለዎም እቲ ዝዓበየ ሕቶ ቀደም እንታይ ተገሩ ኢልካ ኣብቲ ሕሉፍ ምንባር ዘይኮነስ ካብቲ ዝሓለፈ ዝውሰድ ወሲድካ ዝግደፍ ገዲፍካ ኣብዚ እዋን እዚ ነዚ ዘሎ ወለዶ ንዝመጽእ እቲ ዝሓሸ ምርጫ እንታይ እዩ እዚ ዝውሰድ ምርጫ ብኸመዩ ክጭበጥ ዝብል እዩ ኣብዚ እዋን ዘሎ ወለዶ ምርጭኡ ዘይነጸረ ኣብ ክንዲ ናይ ሓባር ኣብ ናይ ጉጀታት ዝተሓጽረ ምርጫ ዝወስድ ብምዃኑ ንሓንሳብ ንምርጫ ኣቦታቱ ኸቋናጽብ ንሓንሳብ ድማ ኣብ ነንሕድሕዱ ብፍልልያትን ብኽትሰምዖ ዘሰቅቕ ጸርፍታትን ክባላዕ ይውዕል ኣሎም እቲ ሕቶ ሕጂውን ንጹር እዩ እዚ ወለዶ ናይ ኣስላማይ ናይ ክርስቲያን ናይ ትግርኛ ናይ ጀበርቲ ናይ ከበሳን መታሕትን ወዘተ ኣይኮንኩን ዝብል ዘለኹ ከም ሃገር እንታዩ ምርጭኡ ናይ ሓባር ንምሉእ ወለዶ ዝኸውን ምርጫ ኣለዎ ዶ እንተለወኸ መን እዩ ተወፊዩ ክመርሖ እዚ ዘሎ ወለዶኸ ብሓቂ ከምቶም ዝሓለፉ ወለዶታት ተወፊዩ ንምርጭኡ ከተግብር ድልውነት ኣለዎ ዶ እዚ ሕቶታት እዚ እንተዘይተመሊሱ ከምዚ ብተግባር ኮይኑ ዘሎ ብሓሳብ ኣብ ዓሰርተታት ተጋማሚዑ መንነቱ ጠፊኡ ፈቆዶ ዓለም ፋሒሉ ዝሓቐቐ ወለዶ ክኸውን እዩ ናይ ሓደ ሙሉእ ወለዶ ሓደ እምነት ኣብ ልዕሊቲ ካልእ እምነት ሓደ ውራጃ ኣብ ልዕሊቲ ካልእ ኣውራጃ ሓደ ዘርኣዊ መንነት ኣብ ርእስቲ ካልእ ዘርኣዊ መንነት ክትጉይተት ብምቅላስ ንምሉእ ወለዶ ሓንቲ ሃገር ዝውሰድ ምርጫ ኣይክኸውንን እዩ ሰባት ንመንነቶምን ንኽብሮምን ክዕቅብዎን ክነብሩሉን ከም ምርጫ ምውሳዶም ዘንእዶም እምበር ዝኾንኖም ክኸውን ኣይክእልን እዩ እቲ ዝምካሓሉ መንነት ግና ኣብ ርእሲ ካልእ መንነት አንጊስካ ናይ ምሉእ ወለዶ ሓንቲ ሃገር ምርጫ ክኸውን ዘይኮነስ ህዝቢ ምስ ህዝቢ ዘፋልስ ናይ ነንሕድሕድ መንነት ምጥፍፋእዩ ክኸውን እሞ ዝወለዶ ከም ህዝቢ ማለት ከም ሃገር ኣየናይ ምርጫ ሒዝዩ ናብ ዝመጽእ ወለዶ ክሰግር ጸሓፊ ዝጽሑፍ በየነ ሰመረ እምበኣርከስ ክቡራትን ክቡራንን ሰማዕትናን ሎም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን ዝመጽእ ሶምን ብኻልእ ትሕዝቶ ኢና ክንረኸብ ክሳብ ሽዑ ሰላም ቀነ ንኹልና